ዝገርመኩምሲ፣ ምርዳእ ካብ ፍልጠት ዝዓመቐ እዩ። እቶም ዝፈልጡኻ ብዙሓት ሰባት ኣለዉ። እቶም ዝርድኡልካ ግን ብጣዕሚ ውሑዳት እዮም። ማንም ስደተኛ ኣብ ፍራንስ ኮይኑ ክፈልጦ ዘለዎ ነገራት እየ ጸሚቐ ሒዘልኩም መጸ ዘሎ። ኣብ ዝተፈላለየ ከክፋል ገለ ክቐርበልኩም ክፍትን እየ። ጸሚቐ ጸሚቐ ማለት ኣብ ፍራንስ ኮንኩም ክትፈልጦ ዘለኩም ነገራት እዩ። እዞም ኣብ ፍራንስ ትቕመጡ ከዓ ፎሎው ወይ ድማ ሰብስክራይብ፣ ላይክ እንዳሃብኩም ምጽንናዕ ነቲ ቻነል መዕበይ ክትገብሩ ትኽእሉ ኢኹም ማለት እዩ። ብርግጽ ከምዚ ቁም ነገር ገለታት ክንሪኦ ዓቕሊ ይብልናን ወይ ከምዚ ዘዘናግዕ ዘስሕቕ ገለታት ክኸውን ኣለዎ። ብርግጽ ማለት ሓበሽ ረበሽ ከምኡ ኢና ተፈጥሮና። I don't know ስለምንታይ እዩ፣ እቲ ትምህርቲ ገለታት ኮይኑ ሽርቶና ይመስለኒ። ብሕጽር ዝበለ እዚ ክሳብ መወዳእታ ክንሪኦ ተስፋ ይግብር ማለት እዩ። ምስ ሒዘልኩም ዝመጽእ ዘለኹ ብኸፋል ገለ ክሪኦኩም እየ። ነቶም ኣብ ፍራንስ ንነብር፣ ዞባታትን መጀመርታ ብመሬት ክጅምረልኩም እየ። ካብኡ ናብ ወረቓቕቲ፣ ናብ ካሊእ፣ ናብ ካሊእ እንዳኸድና ኣብቲ ካልኣይ ክፋል ኩነታት ከምጽልኩም እየ ማለት እዩ። ሕቶት ሃልይኩም ከዓ ኣብ ታሕቲ ክትሓቱኒ ትኽእሉ ኢኹም። እዚ ናይ ሜትሮፖል፣ ብዚ ሜትሮፖል ክጅምረልኩም ናይ ብመሬት ማለት ሎማዓንቲ ብመሬት ስለ ዝኾነ ሜትሮፖል ማለት፣ እዛ ንሪኣ ዘለና ካርታ ናይ ፍራንስ 13 ዞባ ዝሓዘት ሜትሮፖል ትበሃል። ካብ ሜትሮፖል ወጻኢ ኡትርሜር ዝበሃል ከዓ ሓሙሽተ ዞባታት ኣለዋ ማለት እዩ። ጠቕላላ ናይ ፍራንስ ብፍራንስ ዝምርሓ ዞባታት 18 ዞባታት ኣለዋ። እተን ሓሙሽተ ካብ ጓድሉፕ ክሳብ ማዮት ዘለዋ ሓሙሽተ፣ ኣብ ዝተፈላለየ ኩርናዓት ዓለም ኮይነን ሓሙሽተን ብመንግስቲ ፍራንስ ዝምርሓ ማለት እዩ። ስለዚ ሓሙሽተ ካብ ፍራንስ ወጻኢ እተን 13 ከዓ ኣብ ሜትሮፖል ማለት ኣብታ ዝርና ንነብራ ካርታ ኣብኣ ይኾና ማለት እዩ። ስለዚ 18 ዞባ ከም ዘሎ ጥራሕ ዝሆን እዘን ድሕሪ ሒዝኩመን ከዓኒ ድሓር ክትገላልጻ፣ ሕጂ ወረቐት ክመጽኩም ከሎ ዝኾነ ኣብ ኡትርሜር ድኻ ትቕመጥ ወይ ኣብ ሜትሮፖል ዝብል ወረቐት እዩ ዝመጸኩም። ሕጂ ምናልባት ሜትሮፖል ማለት እንታይ ማለት እዩ ገለታት ትብሉ፣ ሜትሮፖል እዛ ካርታ እዚኣ ማለት እዩ። እዛ ካርታ ሕጂ እዛ ናይ ፍራንስ ካርታ ንፈልጣ ካብኡ ወጻኢ ኣብ ማእከል ደሴት ገለ ዘየሎ ኮይኑ እታ ካርታ ሜትሮፖል ትበሃል። ኡትርሜር ከዓኒ ኣብ ወረቐት ሕጂ ኡትርሜር ናብ ርኢኹም ከምዚ እንድሕር ርኢኹም ካብዚአን እንዲኹም ትቕመጡ ማለት እዩ። እዚ ገረድኩም ዘለኹም ምናልባት ኣፍልጦ እንድሕር ደሊኹም ክትሪእዎ ትኽእሉ ኢኹም። ግን ኣገዳሲ ኣይኮነን ማለት ኣብ ኢንፎርሜሽን ዝኾነ ነገር ስለ ዘይመጸካ። እዚ ናይ ኣድሚኒስትራቲቭ ዝኾነ ነገራት ከም ዝኽብለኩም ጽናሕ ኮን እንድሕር ትገብሩ ኮንኩም ሬጅዮ ዴፓርትሞ ኮሚን ዝብል ዘሎ ሬጅዮ 18 ክብለኩም ጸኒሐ። ዴፓርትሞ፣ እዚ ዞባ ማለት እዩ። ንኡስ ዞባ ዴፓርትሞ ከዓ 101 ዴፓርትሞ ኣሎ። ኮሚን ከዓ ዓድታት ማለት እዩ። 35,000 ኮሚን ኣለና ማለት እዩ። እዚ ወላ ሓንቲ ኢንፎርሜሽን ትስሑ ይብሉኒ ትፈልጥዎ እውን ትኾኑ ኢኹም። ሶ ንቐጽል ማለት እዩ። 13 ሬጅዮ ዞባ ማለት እዩ። ሓደ ሓደ ቃላት ንሕዞም ከለና ሜትሮፖል፣ ኣብ ሜትሮፖል፣ 13 ዞባታት ኣለዋ ማለት እዩ። ካብ ሜትሮፖል ወጻኢ ከዓ ኣብ ኡትርሜር ከዓ ሓሙሽተ ዞባታት ከም ዝኽለግመልኩም ጸናሕኩ። ኣብዚ ሕጂ ብዓብዪ ገረድኩም ኣለኹ። እዚኣ ሜትሮፖል ትበሃል። ኡትርሜር ከዓ እዘን ኣናእሽቱ ገለ ናብ ኣፍሪቃ፣ ኣሜሪካ፣ ገለ መለ ፋሕፋሕ ኢለን ዘለዋ ኡትርሜር ይበሃል። ሓሙሽተ ዞባታት ናይ ፍራንስ ማለት እዩ። እዚ ዴፓርትሞ 101 ኢለኩም ጸኒሐ። ንኹሉ ዴፓርትሞ ነናቱ ቁጽሪ ኣለዎ ማለት እዩ። ነናቱ ቁጽሪ ክብለኩም ከለኹ ንኣብነት፣ ኮድ ፖስታል ዝበሃል ኣሎ። ኣብ ዝኾነ ወረቐት መጺእኩም ይኸውን፣ መብዛሕትኩም ትፈልጥዎ ትኾኑ ኢኹም። ኮድ ፖስታል ማለት እተን ክልተ ቀዳሞት ዘለዋ ናይቲ ዞባ ማለት እዩ። ናይቲ ዞባ መጸውዒ፣ እተን ሰለስተ ብድሕሪ ዘለዋ ከዓኒ ናይቲ ዓዲ። ኣብ ሓደ ዓዲ እንድሕር ሃሊኻ ሽዑ መጀመርታ በታ ዞባ ትጅምር፣ ክልተ ቁጽሪ ናይታ ዞባ ሂብኩ ሽዑ እተን ሰለስተ ቁጽሪ ብድሕሪ ዘለዋ ናይቲ ዓዲ ማለት ሲምፕል ነገር እዩ፣ ትፈልጦ ኢኹም። ምናልባት ነቶም ዘይትፈልጦ ሰባት ግን ክሕግዘኩም ስለ ዝኽእል ማለት እዩ። 35,000 ኮሚን ዓዲ ማለት እዩ። ኣበይ ኮድ ፖስታል፣ ምስ ኮድ ፖስታል ናተን ማለት እዩ። ከም ዝኽብለኩም ጸናሕኩ ኮድ ፖስታል ንኣብነት ናይ ኣንሲ ኮድ ፖስታል እንታይ እዩ? 74,000 ኮድ ፖስታል ማለት እዩ። 74,000 ኮድ ፖስታል ናይ ፓሪስ፣ I don't know፣ 60 ገለ መለን እዩ። ከምኡታት እንዳበለ ይቕጽል ማለት እዩ። ኮድ ፖስታል ናይ ዓዲ 35,000 ኣለዋ፣ ነናተን ኮድ ፖስታል ከ ኣለወን ማለት እዩ። Une puissance mondiale፣ 68 millions d'habitants ኣብ ፍራንስ ዝቕመጥ ኣለዉ። እዚ ኣብ ዊኪፔድያ እቲኹም ኖርማል እዚ ነገር ክትፈልጥዎ ስለ ዝኾንኩም፣ እቶም ዘይትፈልጥዎ ከዓ ኣብዚ ተገዳሲ ተገዳሲ ሒዘልኩም መፅእ ኣለኹ። 672,000 ስፍሓት ከዓ ናይ ፍራንስ ስፍሓት ማለት እዩ፣ ናይታ መሬት ምስ ኦትርሜር ሓዊስካ፣ ምስተን ኣርባዕተ ዞባታት ካብ ፍራንስ ወፃእ ዘለዋ ሓዊስካ ስፍሓት ናይ መሬት ናይ ፍራንስ ማለት እዩ። ኣብዚ ታሕቲ እንድሕር ወሪድኩም puissance économique mondiale ናይ puissance économique mondiale ናይ ፍራንስ ሻውዒቲ፣ ካብ ዓለም ሻውዒቲ ማለት እዩ። ካብ ዓለም ሻውዒቲ፣ ካብ ኦሮፒየን ከዓ ሳልሰይቲ ማለት እዩ። ካብ ኣውሮጳ ሳልሰይቲ፣ ካብ ናይ ዓለም ከዓኒ ሻውዒቲ። ሲምፕል ነገር ክትሕዝዎ ትኽእሉ ኢኹም። ሻውዒቲ ሳልሰይቲ ማለት እዩ። ካብ ኣውሮጳ ሳልሰይቲ፣ ካብ ሻውዒቲ። እዚ ናይ ዶባት ማለት እዩ። ምስ መን ምስ መን ከም ትዳወባ ብመሬት ናይ ፍራንስ፣ ብባሕርን ብመሬትን ኣብዚ ጸሚቐልኩም ኣለኹ። Frontière ምስ ቤልጂክ፣ ሉክሰምበርግ፣ ኣልማኝ፣ ስዊስ፣ ኢታሊ፣ ኤስጳኝ እያ ትዳወብ ብመሬት ማለት እዩ። እዚአን ብመሬት ዝዳወበን እየን። ወላ ሓንቲ ባሕሪ ክረግጽ ኣይትኽእልን። እዚ ኸዓ ብባሕሪ ማለት እዩ። ብባሕሪ ዝዳወበን ከዓ Mer du Nord፣ Mer du Nord ኣበይ ይርከብ እንድሕር ኢልኩም ሕጂ፣ Mer du Nord ብላዕሊ ማለት እዩ። ልዕሊ በቲ ናብ ቤልጂክ ኢልካ ንላዕሊ ክትድይብ ከለኻ Mer du Nord ትረክብ፣ ዓብዪ ባሕሪ ማለት እዩ። La Manche፣ Manche ከዓ ናብ ኣብ መንጎ እንግሊዝን፣ ሓፃር ባሕሪ ዘላ ማለት እዩ። ሓፃር መንገዲ ዘላ ኣብ መንጎ እንግሊዝን ፍራንስን ዝርከብ ማለት እዩ። Mer Méditerranée፣ Méditerranée ኣብዚ ታሕቲ ዝርከብ ኩላትና ንፈልጦ ዓብዪ ባሕሪ እዩ። Alors, Océan Atlantique፣ Océan Atlantique ከዓ በዚ ኣብ መንጎ እንግሊዝን፣ ሶሪ፣ ኣብ መንጎ ኣሜሪካን ፍራንስን ዝርከብ ዘሎ ማለት እዩ። እዚአን ከዓ ብባሕሪ ናብ ፍራንስ ዝዳወባ እዚ ነገር እዚ። እዚአን ብባሕሪ ዝዳወበአን ኣበይ ኣበይ ከም ዝርከብ ከዓ ኣብ ዘለኩም። እዚአን ብባሕሪ ዝዳወበአን፣ እዚአን ከዓ ብመሬት ዝዳወበ ማለት እዩ። ብመሬት ብሓፂሩ ክንደይ ይዳወብ ኣብ መሬት? እቲ መሬት እንድሕር ዝኾነ ዘገድሰና ሽዱሽተ ማለት እዩ። ሽዱሽተ ኣብዚ ከዓ ሓደ፣ ክልተ፣ ሰለስተ፣ ኣርባዕተ ከዓ ብባሕሪ ማለት እዩ። ኣገዳሲ እንድሕር ኮይኑ ክትሕዝዎ ትኽእሉ ኢኹም። እዚ ኣውሮፓ ቅድሚ ሕጂ 28 ነይረን፣ ቅድሚ እንግሊዝ ምውፃእ ማለት እዩ። ቅድሚ እንግሊዝ ከይወፀት እንከላ 28 ሃገራት ነይረን ኣውሮፓ ማለት እዩ። ሕጂ እንግሊዝ ምስ ወፀት 27 ኮይነን ኣለዋ ማለት እዩ። 448 ሚልዮን ተቐመጥቲ ኣለዉ። ቀዳመይቲ ብኢኮኖሚ puissance ከዓ ካብ ዓለም ማለት እዩ። ብኣውሮጳ መንገዲ ቀዳመይቲ puissance économique፣ እዚ ከዓ ተቐማጢ ግብሪ ማለት እዩ። ግብሪ ዝበሃል ትግርኛ ምሽ? ተቐማጢ ግብሪ። እዚ 27 ከዓ ሕብረት ኣውሮጳ ዓድታት ማለት እዩ። ኣብ ፍራንኮፎን ዝዛረቡ፣ ፍራንኮፎን እንታይ ማለት እዩ? ኣብ ኮረና፣ ፍራንኮፎን ማለት ፍራንስ ዝዛረቡ ኣብ ዓለም ሲ ክንደይ ኣለዉ እያ ትብል ዘላ ማለት። ፍራንኮፎን፣ ፍራንስ ዝዛረቡ ሕጂ ኣብ ዝተፈላለዩ ዓድታት ኣለዉ። ኣብ በዓል ኣፍሪቃ ብዙሓት ዓድታት ኣለዋ። ኣሎ ኣብ ካናዳ፣ ስዊዝ፣ ቤልጂክ፣ ኣብ ካሊእ ካሊእ ብዙሓት ኣሎ ማለት እዩ። መልሲ ኣየናይ ይብለና ኣሎ? 321 ሚልዮን ፍራንኮፎን ኣሎ ማለት እዩ። ፍራንስ ዝጥቀምሉ 21 ሚልዮን ማለት እዩ። ተዘይተጋግየ፣ ምናልባት ተተጋግየ ኣብቲ ኮመንት ኣረሙኒ። 321 ሚልዮን ናይ ፍራንኮፎን ኣሎ ማለት እዩ ብሕፅር ዝበለ። Langue officielle ናይዚ ዓዲ እንታይ ፍራንስ እዩ፣ ካሊእ ቋንቋ የብሎምን። ፍራንስ እዩ ኦፊሴል ናቶም ናይ ወረቓቕቲ ድዩ ናይ ኩሉ ነገራት። እዚ langues vivantes ከዓኒ ማለት évoluer እንዳኾነ ትኸይድ፣ እንዳሃብተመ ዝኸይድ ማለት እዩ። ሕጂ ኣብ ዲክሽነሪ ዘሎ ቋንቋ፣ ኣብ ሕጂ ዝበሃል ኣብ ትዘራረበሉ ዲክሽነሪ ዘየሎ ቋንቋ ኣሎ ማለት እዩ። ብስደተኛታት ዝመፀ ቋንቋ ድዩ ኣብ መገዲ ኣብ ጎደና ትዘራረበሉ ነገራት፣ እቲ ሃፍቲ ናይታ ቋንቋ ማለት እዩ። እቲ ሃፍቲ ናይቲ ቋንቋስ እንዳሃፍተመ እዩ ዝኸይድ። እቲኦም ከዓኒ፣ እቲ ቋንቋ ማለት ሰብ ክረዳድኡ ምስ ጀመረ ናብ ዲክሽነሪ እናእተዎ ይኸድ። ከምኡ እዮም ክንዲ እቲ ቋንቋስ ኤቮሉሽን እንዳገበረ ዝኸይድ ኢሎሞ ዘሎ ማለት እዩ። ሓምሸይቲ ብብዝሒ ሰብ ዝዛረበላ ካብ ዓለም ከዓ ሓምሸይቲ ማለት እዩ። 321 ሚልዮን ፍራንኮፎን ከዓ ኣለዉ። ቅድሚ ከምዚ ኣቐዲመ ክብለኩም ዝፀናሕኩ ተዛረብቲ ቋንቋ ብዙሓት እዮም ኣብ ዓለም ማለት እዩ። Comment ça va ኢልና ሕጂ። Comment ça va ንትሪኦ ሰብ እቶም ፍራንስ ቤዝ ሕጂ ትጅምሩ ዘለኹም። Comment ça va እንድሕር ኢልካዮ ንሓደ ሰብ ከመይ ኣለኻ ወይ ከመይ ትኸውን? ሰላም ድዩ? Comment ça va? ኮሽን ማርክ ዘሎ ማለት እዩ። ወላ ኣብቲ ወላዲኻ ቃላት። እዚ መለለይ ናይቲ ሳምበል ብትግርኛ I don't know እንታይ ከም ዝበሃል። ኣርባዕተ ባንዴራ ደርሆ፣ ማክያም፣ La Marseillaise ባንዴራ፣ መለለይ ማለት ሳምበል ናይዚ ዓዲ እዩ። ማክያም ከዓ፣ ማክያም ሕጂ ሰብ ኣይኮነትን። ባዕሎም ኣብ ኲናት፣ እቲ ታሪክ ብዙሕ እንድዩ፣ ኣብ ኲናት ነቶም ዘብሉ ነበሩ፣ ኣብ መከራ ገለ ዝነበሩ፣ ከማን ኣብ ስእሊ ግን እንድሕር ሪኢኹማ ከምዚ ጡባ ኣውፂኣ ከጥብበኩም እየ፣ ባዕለይ ክቕልበኩም እየ ዝዓይነት መሳጅ ዝዓይነት ንመልእኽቲ ተባሂሉ እዩ ማክያም ዝበሃል ኣውፂኦም። ኣደ ናይ ፍራንስ ገሮማ ማለት እዩ። ኣብ ዝኾነ ወረቓቕቲ ናይ ኡፍ ድዩ ናይ ገለ ዝተፈላለዩ ወረቐት እንድሕር ሪኢኹም ኣብቲ ላዕሊ ስእሊ ናይ ማክያም ኣሎ። ሳምቦል ናይ ፍራንስ ማለት እዩ። ደርሆ ከዓ ሳምቦል ናቶም እዩ። ኣብ ዝኾነ ዝገብሮ ነገር፣ ካብ ኢታሊ ዝወፀ ስም እዩ። Bref፣ ሳምበል ደሓን ሕጂ እሞ ሳምበል ሕዝዎ። ማክሰየስ ከዓ ካብ ፓሪስ ናብ ማክሰይ እናኸዱ ዝዘመርዎ መዝሙር ስለ ዝኾነ ኣብ ኲናት ማክሰየዝ ኢሎም ኣውፂኦምሉ ማለት እዩ። ስለዚ እዘን ኣርባዕተ ሳምቦል ናይ ፍራንስ እየን ማለት እዩ። ሶ ሕዝኩመን ክትኮን ተስፋ ይገብር። ኣይትረስዑን ከዓ ምናልባት ትፈልጥዎ ሰባት ከዓ ትህሉ ኢኹም፣ ኣይትሳእኑን ኢኹም። Les principes et les valeurs. Alors, liberté, égalité, fraternité, égalité entre hommes et femmes, bien évidemment. Bah, ça, déjà, ኣብ ፍራንስ ኩሉ ግዜ ሊበርቴ ማለት ናጽነት ኣለና ማለት እዩ። ከምዚ ሊብር ነገር ኢኻ። ሕጂ ናጽነት ክብለኩም ከለኹ ንኣብነት መኪና ጌርካ እንድሕር ከድካ፣ መኪና እናኸድካ ጽርግያ ናጽነት ኣለኒ ኢልካ ብደስ በለካ ጽርግያ ክትከይድ ኣይትኽእልን ኢኻ። ናጽነት ኣሎ ሴርት፣ ግን ነቲ ሰብ መዛኻ ዘሎ ናጽነቱ ክትከዶ የብልካን። እንድሕር እቲ ናጽነት ካበይ ጠጠው ይብል፣ ናጽነት ነቲ ሰብ ዘይከልእ ተኾይኑ ማለት እዩ። ሕጂ ናጽነት ኣለኒ ኢለ ብሰዓት ፋዱስ እንድሕሪ ሙዚክ ደርፊ ዓብዪ ሙዚክ ድምፂ ገይረ እንድሕሪ ወሊዐ ናጽነት ናይ ጎረቤት ይርብሽ ስለ ዘለኹ እዚ ናጽነት ኣለኒ ማለት ኣይኮነን። ሕጂ ናጽነት ኣለኒ ደስ ዝብለኒ ክዛረብ ከም ዝፀርፊ ገለታት ዘይኮነሲ ዝኾነ ከምዚ ይኹነልና ወይ መንግስቲ ይቀየረልና ካሊእ ካሊእ ምኽንያታት ክትብል ናጽነት ኣለካ ማለት እዩ። እዚ ከዓ ማዕርነት ወዲ ኹን ጓል፣ ጸሊም ኩን ቀይሕ ብዘይግድስ ሓፂር ነዊሕ ማዕርነት ኣሎ። ፍራተርኒቴ ከዓ ፍራተርኒቴ ሕውነት ኣሕዋት ማለት እዩ። ንኩሉ ሰብሲ ከም ሓውካ ምርኣይ ገለ ማለት እንድዩ። ግን ቀንዲ ግን ከም ዘይምፍልላይ ማለት እዩ። ንስኻ ሓወይኻ ንስኻ ወዲ እሞይ ወዲ ሓትነይ ዝብል ዓይነት ኢልካ ዘይምፍልላይ ፍራተርኒቴ እዩ። እዚ ፕራንሲፕ ናይ ፍራንስ እየን እዚአን። ፕራንሲፕ ከም ፕራንሲፕ ገርኩም እንድሕር ሒዝኩመን እዚአን ናይ ሊበርቴ፣ ኤጋሊቴ፣ ፍራተርኒቴ ናይ ፕራንሲፕ ማለት እዩ። ማዕርነት ኣብ ወድን ጓልን ማለት እዩ። ላይሲቴ ኣለኩም ኣብዚ ኣብ ሃይማኖት፣ ሃይማኖት ኣብዚ ኣይሰርሕን እዩ። ኣብ ቤት ፅሕፈት ከይድካ ወይ እንድሕር ኣብ መንግስቲ እንድሕር ትሰርሕ ኣሊኻ መስቀል ገርካ ክትከይድ ኣይፍቀደካን እዩ። ወይ እዚ ካሊእ ሃይማኖት እንድሕሪ ሙስሊም ኮንካ ናይ ሙስሊም ተኣሽም ገርካ ክትከይድ ኣይትኽእልን ኢኻ። ወይ ናይ ዝኾነ ነገር ሃይማኖት ምልክት ገርካ ኣይፍቀደካን እዩ። ንመንግስቲ እንድሕር ትሰርሕ ኣሊኻ ማለት እዩ። ምኽንያቱ መንግስቲ ኣብ ናይ ሃይማኖት ስለ ዘይኮነ ማለት እዩ። ካብ 1905 መንግስትን ሃይማኖትን ስለ ዝተፈላለዩ ካብ ሽዑ ከምኡ ኣብ ከምኡ ክትሰርሕ እንከለኻ እንድሕር ቆፀራ ሃሊካ መስቀል ገርካ ወላ ቀሺ ኮይኑ ከማን ናይ ቀሺ ክዳን ገይሩ ክኸይድ ይኽእል እዩ። ቆፀራ እንድሕር ሃሊካ ወይ እንድሕሪ ኣብኡ ዘይትሰርሕ ኮንካ ማለት እዩ። እንድሕሪ ኣብኡ ትሰርሕ ኮንካ ንመንግስቲ ግን ላይሲቴ ስለ ዝኾነ ናይ ፍራንስ ኣይፍቀደካን እዩ ማለት እዩ። እንድሕሪ ናይ ኦንትርፕሪዝ ናይ ፕሪቬ ተኾይኑ፣ I don't know፣ ምስቲ መሳርሕትኻ ተብል ተዘይኮይኑ ግን ኣይፍቀደካን እዩ። ኣብ ቤት ትምህርቲ ንኣብነት ካብ 3 ዓመት ክሳብ ወዲ 16 ትኸውን ኦብሊጋትዋሪ ማለት እዩ። ግድን ትምህርቲ ኢኻ ትምሃር ብመንግስቲ ተዘይኮይኑ ስድራኻ ይቕፅዑ እዮም ማለት እዩ። ክሳብ 16 ቆልዓ መስቀል ኣብ ክሳዱ ክገብር ኣይፍቀዶን እዩ። ሕጂ ቤት ትምህርቲ ኣብ ካሊእ ኣሎ፣ ኣብቲ ካሊእ ክፋላት ፀሚቐልኩም ኣለኹ። ክልተ ዓይነት ቤት ትምህርቲ ኣሎ ኣብዚ ዓዲ፣ ፕሪቬን ፑብሊክን ኣሎ። ኣብቲ ፑብሊክ ማለት ናይ ህዝቢ ስለ ዝኾነ ኣይፍቀደካን እዩ መስቀል ናይ ዝኾነ ነገር። ምኽንያቱ እቲ ሓደ መስቀል ተሰኪሙ ክመፅእ እዩ፣ እቲ ሓደ ከዓ ናቱ ከምዚ ባእሲ ክፈጥር ስለ ዝኽእል ኢሎም ኣብኡ ኣይፍቀደካን እዩ። ኣብቲ ናይ ፕሪቬ ግን ናይ ሃይማኖት እውን ስለ ዝምሃሩ ምናልባት ኣብቲ ናይ ሃይማኖት ዝምሃሩሉ መስቀል ሒዞም ክኸዱ ትኽእሉ ኣሎ ማለት እዩ። ካብኡ ወዲ 16 ምስ ኮንካ ወይ ዩኒቨርሲቲ ናብ ካሊእ ምስ ተሰጋገርካ ግን እቲ ሰብ ናቱ ተሓሳስባ ስለ ዘለዎ መስቀል ተደልዩ መስቀል ሒዙ ዝመፅእ፣ ተደልዩ ደንጎላ ሒዙ ዝመፅእ ንዑ ይምልከት ማለት እዩ። ሶ ንሎማዓንቲ ኣብዚ ከኣኽለና እዩ። ዘይተረደኩም ነገር እንድሕር ሃልዩ ክትሓቱኒ ትኽእሉ ኢኹም። ከምዚ ገይረ ሕጂ ምናልባት ናይ ብበረት ጀሚርና ብዛዕባ ማዕርነት ገለታት ተዘራሪብና ኣለና ሎማዓንቲ። ኣብ ቀጻሊ ከዓ ከምዚ እንዳቐጸልና ቀስ ብቐስ ገይረ ኩሉ ቀሪበልኩም ዘለኹ ከረድአኩም ክፍትን እየ ማለት እዩ። ኣገዳሲ እንድሕር ኮይኑ ረኽብ ሳብስክራይብ ወይ ድማ ኮመንት ገለታት ክትጽሕፉለይ ናትኩም ርእይቶ ከዓ ክትብሉ ትኽእሉ ኢኹም። የቐኒለይ። ኣብ ቀጻሊ የራኽበና። ባይ ባይ። ሰላም ምሸቱ።